أرئيس زينة قدماء منستر أبي أحمدن مكتل قدماء منستر تمسكن ترونهن أب بروجكت أكا هاجر بوقل تخلطات ممثال حملوا أسر من بيرام لوم زبن بمرهق بحملوا أسر كتكل كابستات لما شوعتنا بحموش بليون فلسات كساب حزي 4 بليون فلسات كم استدخلوا منستر حرشا قرما دكتور قرما أمنتي قليتهم كاب وصاي أمريكان لعل زخون أوان حدنتهم كسرحو 5 قبا دونالد ترامب تزاريبهم سلام تعنا باللي خبركم تملكتنا كاب تي في مدب قنقه تقرنوا على سو ماد زينا خابس الساعه جميرونا باكم كبليو ماد زينا انا مرحو نازريت بري حبيركم كصنيحه فلما حصرت زيناتات بايت وكلت حزبي تتكل هاجر زصنع ولدو بزبل مري حساب مرهق بتخلافل حمله اسر كايدوم ابت مرهق قبر لعلوت امرر حات بايتو ابالات تبايتو سرحتنياتاتن حلفت سرحانه بيت صحفات تساتفهم يم مكتل افق باي ويزرو لومي بدو اتمرها قبري كم زجمرا خبط بايتو ترحب حبريتا يرد ابك فلكتما ارادا 4 كيلو كساب مغنانيا ابزلو كوريدر لمعات حادو شبسته سناد انا يقبلنا حملو اي كبابي تكلو تخونو 3600 فلسات ابتمرها قبري كم تدخلوا تاغليجوم أفقبأ بايتو فيدريشن ايتاغنيو تشاغر أبا كتما 4 منج مرهق بتخلافلسي أساليتهم توما أفقبأ أبي إثيوبيا بزحلف عماوتي أبا مرهق بتخلافلس حملو أسر قزوف عاوت ممزقابو غليجهم إذا ماش فاندني كبن خبلن نمقبارن نستتل مشتو حملو أي لمعات مسرت كم زخونن تزاريبهم قدماء منستر دكتور أبي أحمد كل سب فلس بمتكال تساتف حملو أسر نكخون زاوعيتا مقربام قدماء منستر دكتور أبي أحمد مكتل قدماء منستر تمسكن ترونهن مثل سرحتنياتات بيت صحفات قدماء منستر بمخان ببروجكت أكا هاجر بوقل فلسات تخيلهم بمسارات زي كلاميت أوس بهاجر بوقل فلسات نايمتكا خيدي تتنخير 5 غزالة تقليجهم وثم قدماء منستر أبزم حلالفهم الأختي كل سب فلس بمتكال تساتف حملو أسر نكخون زاوعيتا قريبام لوم زبن سال زلو منبار حملو أسر اتتاكل هاجر زتنو على دوب زبل مري حساب زكاير كم زخونه زكاريوم لوم زبن بمرها قبري حملو أسر كتكل كابستة لما شوعتنا بحموش بليون فلسي كساب حزر 4 بليون فلسات كم استدخلوا منستر حرشا دكتور قرما أمنتي قليتهم كاب أوانا تمنا منزمت هفت تفترون لو تخباب أيار قالوا توزعنتو بمكل حل فريات حرشان ممعبالن زلقنا زلو حملو يقول طبعا مهناتن نتمرها قبرو لعل بتصحيث كم زلو تزاريبام سرحتنياتاتنا مرارحان منستر حرشا تزوعت تقالاتنا بكتما شقرت خلافل حملو أسر كايدوم لوم زبن بمرهق برحملو أسر كتكل كابسة لما شوعتنا بحموش بليون فلسي كساب حزي 4 بليون فلسات كم استدخلوا منستر حرشا دكتور قرما أمنتيم حبيروم لعلوت أمرار حامم حدار كتما أديس أبا أبا سنغابور عدوات الناس سالت مخانوم تاقليتهم بحلف بيت عفات بارتي بلتقنا كتما أديس أبا موغوس بالشان مكتل كنتيبا جانترا رباينز تمرح وجلة لعلوت أمرار حامم حدار تختما أب سنغابور عدوات مكيادوم مجمارم تحبيروم أب عدواتهم سرحت حملو أي لمعاتن تباقها تمان زرقحة مسارة لمعات أبش ققر تكنولوجي كام أولنا بكالوت عودتات مسا سنغابور لو المدية كايدو مهلوم كابت عفات كنتيبا محدار كتما أديس أبا سرخب حبريتا
يرد. ايرلاند مس ኢትዮጵያ በብዙሕ ዓውድታት ዘለዋ ርክብ ንምጥንኻር ቁርፀኛ ከም ዝኾነት ገሊጻ ክልቲአን ሃገራት መበል 30 ዓመት ዲፕሎማሲያዊ ርክበን ኣኽቢረን እየን። ኣብቲ መርሃ ግብሪ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ምክትል ቀዳማይ ሚኒስትር ጉዳያት ወፃኢን ምክልኻል ሃገርን አየርላንድ ሚሼል ማርቲን ኣባላት ልኡኽ አየርላንድን ካልኦት ኣውዒት ተገበረሎም ኣካላትን ተረኺቦም እዮም። ዶክተር ኤርጎጌ ተስፋዬ ኣብ መንጎ ክልቲአን ሃገራት ዘላቒ ሕውነት ምህላው ሓቢረን ኣብ ቀጻሊ እውን ጽኑዕ ክልቲኣዊ ርክብ ንምፍጣር ዘለውን ቆራጽነት ገሊጸን እየን። ከም መሻርክቲ ሃገራት ኣብ ጸጋሚ እዋን ሓቢርና ደው ኢልና ኢና ዝበላ እተን ሚኒስትር አየርላንድ ንኢትዮጵያ ዝገበረቶ ዘይተቋረጸ ደገፍ ኣመስጊነን ኣብ ቀጻሊ እውን ኣብ ልምዓት ሓለዋ ጥዕና ትምህርቲ ማዕርነት ስርዓት ጾታን ዘላቕነት ከባብን ዘሎ ምትሕባር ንምጥንኻር ጥንኩር ማዕቐፍ ከም ዝዳሎ ገሊጸን ሚሼል ማርቲን ብግድኦም ኣብ ዓውዲ ንግዲ አቪዬሽን ቱሪዝምን ጸገም ተቃላዕቲ ዝኾኑ ዜጋታት ኣብ ምድጋፍን ካልኦት ዓውድታትን ዘለዎ ክልቲኣዊ ርክብ ተጠናኺሩ ክቕጽል ኢሎም بتزامات زينا ايرلندا بإثيوبيا زغبر كيدي هاجراو زتن مدغاف قرصኛ ከም ዝኾነት ገሊጻ ምክትል ቀዳማይ ሚኒስትር ጉዳያት ወፃን ምክልኻል ሃገርን ሚሼል ማርቲን ኣብ ኮሚሽን ሃገራው ዘተ ኢትዮጵያ ዑደት አሳሊጦም እዮም ኣብቲ ዑደት ኮሚሽን ዘካይዶም ተግባራት ዝተመተ መምርሂ ዋና ኮሚሽነር እቲ ኮሚሽን ፕሮፌሰር መስፍን አርአያ መብርሂ ቦም እዮም ሚሼል ማርቲን ብግዶም ተመክሮ ከይድ ህንጸት ሰላም አየርላንድ ረዲኦም እዮም አየርላንድ በኢትዮጵያን ዝግበር ከይድ ሃገራው ዘተን ምድጋፍ ቁርጠኛ ከም ዝኾነት እውን ኣብቲ እዋን ገሊጾም እዮም ኣብ ክልል ትግራይ ካብ 2 ሓምለ 2016 ዓ.ም ጀሚሩ ኣብ ክልተ ዙርያ ክወሃብ ጸንሐ ሃገራዊ መልክዕ ፈተና 12 ክፍሊ 12 ሓምለ ረፋድ ብሰላም ከም ዝተዛዘመ ሓላፊ ቢሮ ትምህርቲ ግዚያዊ ምሕዳር ክልል ትግራይ ዶክተር ኪሮስ ጉዕሽ ገሊጾም እቶም ሓላፊ ማሕበራዊ ሚድያ ገጾም ኣብ ዘመሓላለፎ መልእኽቲ እቲ ፈተና ብሰላም ንኽዛዘም ልዑል ግደ ንዝነበረኩም ዩኒቨርሲታት ኤጀንሲ ምርጋጽ ጽሬት ትምህርቲ ቢሮ ትምህርቲ ፌደራል ፖሊስ ኮሚሽን ትግራይ ቢሮ መጓዓዝያ ትግራይ ቢሮ ፋይናንስ ትግራይ ሚኒስትር ትምህርቲ ሃገራዊ ግልጋሎት ምዘናን ፈተናን ትምህርቲ ኢትዮ ቴሌኮም ግልጋሎት ሓይሊ መብራህትን ኣመስጊኖም ብተወሳኺ ካብ ዝተፈላለያ ክልላት ዝመጹ ሓለፍቲ ፈተና ጣብያ መተሓባበርቲ ሱፐርቫይዘራት ፈተንትን ብምልኦም ዘጋጠሙ ጸገማት ብውሕሉል መንገዲ እንዳኣለኹም እዚ ፈተና ብሰላም ንኽዛዘም ስለ ዝገበርኩም ብሽም ማሕበረሰብ ትምህርቲ ክልል ትግራይ ልዑል ምስጋና የቕርብ ክብሉ ገሊጾም ተፈተንቲ ተምሃሮ እውን ዝነበሮም እወንታዊ ኣስተዋጽኦ ብምምስጋን بسلام ናብ ገዝኦም ንኸምለሱን ጽቡቕ ውጽኢት ንኽመጸሎምን ሰናይ ትምኒቶም ኣመሓላሊፎም ኢትዮጵያን አይዶል እቲ ዝዓበየ ውድድር ከካይድ እዩ ኣብ በብምዕራፉ ሰዓርቲ ኮይኖም ዝተሸለሙ بزجرم خلتهم نتعذبتن ديانن زمنو نفعات سنة طبابيان أب مزازم محري بلوصات مدرخ كساتو فيهم كدان النتي ما يفرسم بانشال اللوط أرد من عليك بنسانة النور بإثيوبياوي نتاچي بيكن جلس نوتي مسلمين مزقبو يزوتال اتي كابو خوخوات نعلي زدمق نايز عمد خوخو تباهيلي وانچاك شلمي بدعخون زخونة شلمات گنزبون كتصنبلي تلانتنا الفولين قميص بلبس اندزا متغربطين برازا يمرهنا والله ليبونا لاغنيو وتدوسي ማሩኩኝ አሳደግሽኝ በመቀነት እናቴ ምንድነው ናይዝ ዓመት ኮኸብ ውድድር ኢትዮጵያ አይደል በخلተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ ኣብ ቻናል መዘናግዒ ኢቢሲ ክካየድ እዩ
نايز عمد خوخو إثيوبيا نايدون مارتينا ناظر يحزر ما بزرزرنا بالريوم قدرات كنحلف قدماي منيستر أبي أحمدን ምክትል ቀዳማይ ሚኒስትር ተመስገን ጥሩነህን ኣብ ፕሮጀክት ጫካ ሃገር በቀል ተኽልታት ብምትካል ሓምሎ ኣሰሮም ቢሮም መርሃ ግብሪ ሓምሎ ኣሰሮም ዘበን ኣብ ሃገር በቀል ተኽልታት ፍረምረን ጠመተ ዝገበረ ምዃኑ ድማ ተገሊጹሎም ንጸብጻብ ሮዛ መኮነን ሙሉ ብርሃን ግርማይ ኣብ ናይ ሎሚ ዘመን መርሃ ግብሪ ሓምሎ ኣሰር 7.5 ቢልዮን ፈልስታት ንምትካል ትልመተ ተሒዙ እናተሰርሐ ይርከብ ቀዳማይ ሚኒስትር ዶክተር አብይ አሕመድን ምክትል ቀዳማይ ሚኒስትር ተመስገን ጥሩነህ ምስ ሰራሕተኛታት ቤት ጽሕፈት ቀዳማይ ሚኒስትር ብሓባር ብምዃን ኣብ ፕሮጀክት ጫካ ሃገር በቀል ተኽልታት ብምትካል ሓምሎ ኣሰሮም ኣቕሚጦም እዮም ምክትል ቀዳማይ ሚኒስትር ተመስገን ጥሩነህ ክሳብ ሕዚ ከም ሃገር ኣብ ዝተሰርሐ ስራሕ መርሃ ግብሪ ሓምሎ ኣሰር ሽፋን ደነት ሃገር ካብ ሙሳኽ ብዝሓለፈ ንዜጋታት ተረባሕቲ ዝገብር ልምዓት ፍረምረ ንኸማልእ ተገይሩ ዝተሰርሐ ምዃኑ ሓቢሮም እዮም አረንጓዴ አሻራ ያው ዛሬ ሁለተኛ መርሃ ግብር ነው ሓምለዋይ ኣሰር ንመበል ካልኣይ እዋኒና ኣብ ጫካ ፕሮጀክት እንተክል ዘለና ኣብዚ ዓመት 7.5 ቢልዮን ፈልሲ ንምትካሊና ተሊምና ዘለና ክሳብ ሕዚ ልዕሊ 32 ቢልዮን ፈልስታት ተተኺሎም እዮም ናይ ሎሚ ዓመት ጎስጓስ ሓምለዋይ ኣሰር ካብ ዝጅምር ናብዚ ሓፈሻዊ ሽፋን ደኒ እናወስኸ ከም ዘሎ ርኢና ኢና ንሱ ጥራይ ተይኮነስ ኣብ ልምዓት ደኒ ዓበይቲ ተኽልታት ፍረምረ ብምትካል ሕብረተሰብ ተረባሒ ናይ ምግባር ስራሕቲ እንዳተሰርሐ እዩ ዘሎ ስለዚ መርሃ ግብሪ ሓምለዋይ ኣሰር ምስ ረብሓ ኣታሒዝና እናሰርሐና ኢና ዘለና መርሃ ግብሪ ሓምለዋይ ኣሰር ምስ ካልኦት ዘፈራ ልምዓት ብምትእሳር ኣብ ዝተሰርሐ ስራሕ ውፅኢት ከም ዝተረኣየ እውን ሓቢሮም እዮም አጠቃላይ አካባቢያችንን አረንጓዴ ማድረግ በሐፈሻ አካባቢና ሐምላዋይ ናይ ምግባር ንኻሎት ልምዓት ማለት እውን ንልምዓት ስርናይ ንዘፈር ግብርና ንማኑፋክቸሪንግ ምስ ካልኦት ዝተኣሳሰር ስለዝኾነ ተረባሕቲ ይገብረና እዩ ንዓይኒ ዝስሕብ ከባቢ ብምህናጽ ንልምዓት ቱሪዝም ብጽሒቱ ንክዋጻእ ዝኽእል ስራሕ እዩ ኣብ ፕሮጀክት ኣካል ዝተተኸሉ ሃገር በቀል ተኽልታት ተፈጥሮ ተኸናኺኖም ኣብ ማሓዝን ኣብ ልምዓት ሓመድ ናይ ባዕሎም ዝኾነ ኣበርክቶ ከም ዘለዎም እውን ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እዮም ለምሳሌ ጫካን ብናይ አብዛኛው የባህር ዛፍ ያለበት ነው ንኣብነት ጫካ ፕሮጀክት እንተሪእና መብዛሕትኡ ብባህር ዛፍ ዝተሸፈነ እዩ ባህር ዛፍ ብባህሪኡ ማይ ዝመጥጥ ንልምዓት ሓመድ ንልምዓት ከባቢ ብዙሕ ረብሓ ዘይህብ እዩ ሕዚ ንሕና ዝተኸልናዮ ኣውሊዕግና ብዙሕ ማይ ዘይወስድ ግን ድማ ማይ ዘፈልፍል ተኽሊ እዩ ስለዚ ከም ባህር ዛፍ ዝኣመሰሉ ዓይነታት ተኽሊ ብምቕያር ንብረት ከባቢ ኣየር ጽባቐ ከባቢ ዝቕይሩ ተኽልታት ምትካል ኣድላይ እዩ ስለዚ ሕብረተሰብ ኣብ ሃገር በቀል ተኽልታት ጠመትኡ ንኽገብር ጻውዒተ የቕርብ ኣብ ናይ ሎሚ ዘመን መርሃ ግብሪ ሓምለዋይ ኣሰር ንሃገር በቀል ተኽልታትን ንልምዓት ፍረምረ ዓብይ ጠመተ ተዋሂቡ እዩ ኣብ ከተማታት ምኽንያት ጸገም ሰናይ ምሕዳር ዝኾነ ምምሕዳር መሬት ንምዝማን ይስራሕ ምህላው ሚኒስተር ከተማን መሰረተ ልምዓትን ገሊጾም ምምሕዳር ከተማ ኣዳማ ስራሕቲ ትግበራ ካዳስተርን ዲጂታላይዜሽንን ኣመሪቑሎም ንጸብጻብ መሐመድ ረሕማቱ ዳሃብ ያሲን ኣብ ኢትዮጵያ ግልጋሎት መንግስቲ ቅልጡፍን ስልጡን ንምግባር ስራሕ ዲጂታላይዜሽን ኣብ ምትግባር ይርከብ ብፍላይ ኣብ ከተማታት ዘመናዊ ስርዓት ኣመሓድራ መሬት ንምዝርጋሕ ምንቅስቓስ ተጀሚሩ እዩ ኣብ ምምሕዳር ከተማ ኣዳማ ምረቓ ካዳስተርን ስራሕቲ ዲጂታላይዜሽንን ኣብ ዝተሳለጠሉ እዋን ከንቲባ ሃይሉ ጀሉ ካብ 2013 ዓመተ ምህረት ጀሚሩ ኣብ ተዓውዱ ዝተሰርሑ ስራሕቲ ገሊጾም ኮሚ ለፋ ኡመኒ ኬኛ ካሱ ሕብረተሰብ ምስ መሬት ተታሒዙ ዘልዕሎ ቅሬታ ታሪክ ኮይኑ ንኽተርፍ ብቴክኖሎጂ ብምሕጋዝ ነቲ ጸገም ንምእላይ ኣብ ዝሓለፉ ዓመታት ብዙሓት ስራሕቲ ሰሪሕና ኢና መረዳእታታት መሬት ብካዳስተር ኣዘሚና ኢና ኣብ ምምሕዳር ከተማ ኣዳማ ልዕሊ 79,000 ካርታታት ናብ ዲጂታል ቀይርና ኢና ሕብረተሰብ እውን ነዚ ኣሰራርሓ ክጥቀመሉን ክሕሎን ይግባእ ኣብ ልምዓት ስርዓት ካዳስተር ዝተሳተፉ ዋና ዳይሬክተር ምምሕዳር መረብ ድሕንነት ኢንፎርሜሽን ትግስት ሓሚድ እቲ ስራሕ ልዑል ረብሓ ከም ዘለዎ ብምግላጽ ንቐጻሊ እውን ተሓገዝ ክቕጽል እዩ ኢለን እቲ ሲስተም ካዳስተር በይኑ ዳታ መሬት ንምምዝጋብ ጥራሕ እዩ ዝሰርሕ ኮይኑ ግና ኣብ ዝነበረና ዘተ ካርታ ጥራሕ ምምዝጋብ ውፅኢት ከም ዘይብሉ ተረባሓብ ዘለዎ ቦታ ኮይኑ ግልጋሎት ክረክብ ኣለዎ እንትበሃል እዞም ሰብ ሞያ ምሳይ ብምዝርራብ እቲ ሲስተም ብነጻ ይሰርሕ ብዝብል ነቲ ዝረኣኽምዎ መሬት ምምሕዳር ሲስተም ተግባራዊ ምግባር ክኢልና ኢና
ሚኒስተር ከተማን መሰረተ ልምዓትን ወንድሙ ሌታዊ ወገኖም ኣብ ከተማታት ጸገም ሰናይ መምሕዳር ንምቕራፍ ይስራሕ ምህላው ገሊጾም ህዝባችን የሚንገላታበት የሚሰቃይበት ህዝብና ዝንገላትዕሉ ግዚኡ ብዘይ አግባብ ዘባኽነሉ ካብኡ ሓሊፉ ብርሃጹ ዘጥረዮ ጥሪት ኣብ ኣደባባይ ዝዝረፈሉ እዋን ነይሩ ነዚ መሰረታዊ ለውጢ ንምምጻእ በዋናነት ስርቂ ግዕዚና ዘለዎ ስራሕ መሬት ክነዘምን ኣለና ብዝብል ኣብ 2006 ሚኒስትር ከተማን መሰረተ ልምዓትን ሕገ ውፅኡ ስራሕ ተጀሚሩ ይኹን ዳ እምበር ነዚ ኩሉ ጻዕሪ ተገይሩ ውጽኢት ምምጻእ ዝተኻለ ኣብ ዝሓለፉ 2-3 ዓመታት እዩ ኣብ ከተማ ኣዳማ ዝካየድ ውዕሊ ልቕሕ ሽያጥን ዝኣመሰሉን ዲጂታል ካርታ ዘማልአ ዝገብር ከም ዝኾነ እውን ተሓቢሩ ሰርቪስ የምንለው ስፔሻሊ ከተማ ውስጥ ያለው ሰርቪስ ሰርቪስ እንብሎ ብፍላይ ኣብ ከተማ ዘሎ ግልጋሎት ዲጂታል ምግባር ብተወሳኺ ኣብ መሬት ዝወሃብ ግልጋሎት ናብ ካዳስተር ናይ ምልዋጥ ስራሕ እናሰርሕና ኢና ንርከብ ሎም ዘበን ኩለን ንኽልል ተጸዋዕቲ ዝኾና ከተማታት ካዳስተር ምውዳእ ኣለወን ብፍሉይ ድማ ዓበይቲ ከተማታት ዝብል ኣንፈት ሒዝና እንዳሰርሕና ንርከብ ኢትዮጵያን አይዶል እቲ ዝዓበየ ውድድር ከካይድ እዩ ኣብ በብምዕራፉ ሰዓርቲ ኮይኖም ዝተሸለሙ ብዘገርም ክእለቶም ንተዓዘብትን ዳያንን ዘእመኑ ንፉዓት ስነ ጥበባውያን ኣብ መዛዘም ምሕረይ ብሉጻት መድረኽ ክሳተፉ እዮም ኪዳንነቴ የማይፈርስም ባንቺ አልለወጥም ስኖር በኢትዮጵያዊነታችን ልቤ ግን ግልጽ ነው ተይሙስሚ መዝግቦ ይዞታል እቲ ካብ ኮኸባት ንላዕሊ ዝደምቕ ናይዚ ዓመት ኮኸብ ተባሂሉ ዋንጫ ክሽለም እዩ ብድዕኹን ዝኾነ ሽልማት ገንዘብ እውን ክጽምበል እዩ ትላንትና አልፎልኝ ቀሚስ ብለብስ እንደዛ የምትጎራበጠኝ ብራዘር የምርህ ነው ወላሂ ለባውና አላገኘው ወታዱሲ ማሩኩኝ አሳደግሽኝ በመቀነት እናቴ ምንድነው ናይዚ ዓመት ኮኸብ ውድድር ኢትዮጵያ አይደል በኽልተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ ኣብ ቻናል መዘናግዒ ኢቢሲ ክካየድ እዩ ናይዚ ዓመት ኮኸብ ኢትዮጵያን አይደል ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ እዮም ወሃቡ ቃል ሚኒስትር ጉዳያት ወፃኢ ኣምባሳደር ነብዩ ተድላ ኣብ ዝተፈላለዩ መድረኻት ዝተወገኑ ስራሕቲ ዝተረኸቡ ውፅኢታትን ኣመልኪቶም ዝሃብዎም መብርህን ሰሙናዊ ጉዳያት ዲፕሎማሲ ኢትዮጵያን ዝምልከት ዝርዝር ዜና መሳርሕትን ኣብርሃም ፍስሓ ወዲድዎሎ ከም ዝስዕብ ቀርቡ ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ ወሃብ ቃል ሚኒስትር ጉዳያት ወፃኢ ኣምባሳደር ነብዩ ተድላም ንጋዜጠኛታት ኣብ ዝሃብዎ መግለጺ ከም ዝሓበርዎ ኣብዚ ዓመት ኢትዮጵያ ምስ ጎረባብቲ ሃገራት ዘለዋ ኣብ ሓበራዊ ተረባሕነት ዝተመስረተ ርክብ ተጠናኺሩ ንክቕጽል ብዙሓት ስራሕቲ ዝተወገነሉ እዋን ምዃኑ ገሊጾም እቶም ወሃብ ቃል ኣብ ዝተፈላለዩ መድረኻት ዝተንጸባረቑ ሃገራዊ መትከላትን ዝተመሓላለፉ ውሳነታትን ብሄራዊ ጥቕሚ ኢትዮጵያ ክሕልው ዝኽኣሉ ምዃኖም ኣብሪሆም እቶም ወሃብ ቃል ኣብ ዝተፈላለዩ መድረኻት ዝተንጸባረቑ ሃገራዊ መትከላትን ዝተመሓላለፉ ውሳነታትን ብሄራዊ ጥቕሚ ኢትዮጵያ ክሕልው ዝኽኣሉ ምዃኖም ኣብሪሆም እዮም ክልቲኣ እውን በዓል ብዙሕ ወገን ዲፕሎማስያዊ ርክብን ንምጥንኻር ኣብዚ ዝተዛዘመ በጀት ዓመት ብብርኪ ላዕለዎት መራሕቲ ብዙሕ ዑደት ከም ዝተገብረን ስምምዓት ምፍራሞምን ተገሊጹ ንኣብነት እንተሪኢናም ብምክትል ቀዳማይ ሚኒስትር ምክልኻልን ሚኒስትር ጉዳያት ወፃኢን ኣየርላንድ ሚሼል ማርቲን ዝተመርሐ ጉጅለ ልኡኽ ዕላዊ ዑደት ስራሕ ንምክያድ ኣብ ዝሓለፈ መዓልቲ ኣዲስ ኣበባ ምእታዊ ይዝከር ቀዳማይ ሚኒስትር ኣብዪ ኣሕመድ እውን ምስቶም ኣባላት ጉጅለ ልኡኽ ብምርኻብ ብርክት ኣብ ዝበሉ ዛዕባታት ክልቲኣዊ ዘተ ምግባሮም ሓቢሮም እዮም ብኻልእ ገጽ ድማ ብምክትል ቀዳማይ ሚኒስትር ጉዳያት ወፃኢን ሚኒስትር ምክልኻልን ኣየርላንድ ሚሼል ማርቲን ዝተመርሐ ጉጅለ ልኡኽ ዕላዊ ዑደት ስራሕ ንምክያድ ናብ ኣዲስ ኣበባ ዝኣተወ እንትኸውን ፕሬዚዳንት ሳህለወርቂ ዘውዴ ምስቲ ጉጅለ ልኡኽ ዘትየን እየን ብሓፈሻ ብብርኪ መራሕትን ሚኒስትራትን ኣብ ዝተኻየዱ ዑደታት ብሄራዊ ጥቕሚ ኢትዮጵያ ናብ ዝበለጸ ብርኪ ሓፍ ክብል ዘኽኣሉ ልዕሊ 71 ስምምዓት ተፈሪሞም እዮም
وهاب قال منستر قديات وصاي امباسادر نبيو تدلام اب استفلالي مدرخات استوغنو سرحتي دبلوماسن استرخبو وصيتاتن عملكيتهم ابزابو مبرهي اب 501 مدرخات تساتفو كغبر مخالو املاخيتهم يوم اتم وهاب قال وسيخوم بيراو طقمي هاجروم بزبلصن محጋዝ زقل سلطنا نامباسادرات ابزحزوان يوهاب كمزلم تزاريبهم በግንቦት ወር አካባቢ ክብርት የፌድሪ ፕሬዝዳንት 24 ለሚሆኑ ዲፕሎማቶች የአምባሳደርነት ሹመት መስጠታቸው ይታወሳል። ኣብ ከባቢ ወርሒ ግንቦት ክብርት ፕሬዝዳንት ፌደሪ ን24 ዝኾኑ ዲፕሎማት ሽመት አምባሳደርነት መሃበን ይዝከር። እዞም አምባሳደራት ናብ ዝተመደብሎም ሃገራት ቅድሚ ምውፋሮም ስልጠና መውሃቢ ግንዛበ እናተወሃቦም ይርከብ። እዚ ስልጠና ኣብ ቀጻሊ ኣብ ዝህልዎም ስራሕ ስንቅ ዝኾኖም ንዝተፈላለየ ጉዳይ ዝምልከት ከምውን ኣብ እዋን ስልጠና ዝሓዝዎ ልምዲ ብምጥቃም ንቐጻሊ ስርሖም ዝሕግዞም ዓቕምን ምፍጣር ዝዓለመ እዩ። እቲ ስልጠና ብዋናነት ኣብ ሃገራውን ዓለምለኻውን ጉዳያት ትኹረት ዝገበረ እንትኸውን ብፍላይ ሃገርና እትኽተሎ ዘላ ልምዓት ቁጠባን ዲፕሎማስን ዘጠናኽር ምዃኑ ገሊጾም እዮም። እንግዲህ ይህ ስልጠና በዋነኝነት በአገራዊ ክልላዊ እንደዚሁም ዓለም አቀፋዊ ጉዳዮች ላይ ትኩረት አድርጎ እየተሰጠ ያለ ስልጠና ነው። እዚ ስልጠና ብዋናነት ኣብ ሃገራዊ ክልላዊ ከምኡውን ዓለምለኻዊ ጉዳያት ትኩረት ብምግባር እናተወሃበ ዘሎ ስልጠና እዩ። ብፍላይ ሃገራዊ ጉዳይ ተሪእና ኣብዚ እዋን ሃገርና ትኽተሎ ዘላ ልምዓት ቁጠባ ካብ ምጥንኻርን ምሕጋዝን አንጻር እታወት ዝኾኑ እዋናዊ ጉዳያት ከምኡ ድማ ህንፀት ስርዓት ዲሞክራሲ ዝሕግዙ ካብቶም ዲፕሎማት ተፅቢት ዝግበረሎም ቀንዲ ጉዳያት ትኩረት ዝገበረ እዩ። ካብዚ ብተወሳኺ ሃገርና ምስ ዝተፈላለያ ሃገራት ኣብ ዝህልዋ ክልቲያዊ ርክባት ትኩረት ብምግባር እቲ ስልጠና እናተወሃበ ይርከብ። እቶም ወሃቢ ቃል ኢትዮጵያ ኣባል ብሪክስ ምዃና ኣብዚ በጀት ዓመት ኣብ መድረኽ ዲፕሎማሲ በዓል ብዙሕ ወገን እቲ ዝዓበየ ዓወት ምዃኑ ተዛሪቦም ዜና ዕዳጋም ኢትዮ ቴሌኮምን ኮርፖሬሽን ባቡር ምድርን ብክንክን ፈልሲን ልዕሊ 20,000 ዜጋታት ዕድል ስራሕ ፈጢሮም እዮም። ኢትዮጵያ ኩሉ መዳያዊ ቅልውላው ዓለምና ሒዙ ዝመፀ ለውጢ ከባቢ ኣየር ንምፅዋር ስራሕቲ ሓለዋ ሃፍቲ ተፈጥሮን ምልማዕ ዝባደሞ ከባብታት እናሰለጠት ትርከብ። ኣብ መርሃ ግብሪ ሓምለ 10 ብስፍሓት ካብ ዝተሳተፉን ብክንክን ፈልሲ ሰፊሕ ዕድል ስራሕ ዝፈጠሩን ትካላት ኢትዮ ቴሌኮምን ኮርፖሬሽን ባቡር ምድርን ይርከብዎም። ኣብ ኢትዮ ቴሌኮም ሱፐርቫይዘር ፍሪ ቶፕ ዞባ ሰሜን አዲስ አበባ የተገረመው ጫልቃ كم زبالو بزحلفوا عمتات راح لل25 شح فلستات استدخلوا انتخون متن مصداقون 8 متر بصيحهم ابتوم ديستريكتا استدخلوا فلستات نخصدقو زكنا خونو محبرات توديبهم دغ فاينانسنا تغبرلهم كم زخونه غليصوم እቲ ኩባንያ በብዓመቱ ዝተከሉ ፈልስታት በአግባቡ ንኽጸድቁ ግቡእ ክንክና ግብረን ትኸውን ነዚ ሕግዙ ልዕሊ 20,000 ዜጋታት ዕድል ስራሕ ከም ዝፈጠረሎም ነረድዮም። ኣብ ኮርፖሬሽን ባቡር ምድሪ ሓላፊ ክፍሊ ምርጋጽ ጽሬት ከባቢ ባቡር ኣይተታደለ ደገፍ ኣብ ግድኦም ብተኸላፈልሲ 10 መንባር ጥራሕ ዘይኮነ ስትፈልሲ ምክንኻን እውን ግዴታ ኢሎም። እቲ ትካል ፈልስታት ካብ ምትካል ብተወሳኺ ፈልስታት ኣብቲ ዝተሓሰበሎም ብርኪ ንኽበጽሑ ጽድቀቶምን ዕቤቶምን ንምርጋጽ 300 ቆምቲ ሰራሕተኛታት ብምውጻር ክንክን ግብረ ከም ዝርከቡን ሓቢሮም። ብክንክን ፈልሲ ዕድል ስራሕ ኣብ ዝተፈጠረሎም መናእሰይ ንህይወት መሰረት ዝኾኑ እፅዋት ብምክንኻኖምን ብምሕላዎምን ዓብዪ ሓጎስ ከም ዝተሰምዖም ተዛሪቦም። ሓለዋ 10 ንወለዶ ካብ ዘትርፎ በረከት ብተወሳኺ ዕድል ስራሕ ብምፍጣር ፍልፍል ኣታዊኦም ከም ዝኾኖም ኣረዲኦም። ዜና ወጻኢ ኣሜሪካን ልዕሊ ዝኾነ እዋን ሓድነቶም ክሰርሑ ከም ዝግባእ ዶናልድ ትራምፕ ተዛሪቦም። ኣብ ብሔራዊ ጉባኤ ፓርቲ ሪፐብሊካን ብዕሊ ሕጹይ ፕሬዚዳንታዊ መረፃ ምዃኖም ከም ዝተቐበሉ ዕላዊ ዝገበሩ ዶናልድ ትራምፕ ኣብ እዋን መረፃ እውን ተዓወት ናትና ኢሎም እንትብሉ ተሰሚዖም እዮም። ብኻልእ ገጽ ፕሬዚዳንት ኣሜሪካ ጆ ባይደን ካብ ፕሬዚዳንታዊ ሕጹይነት በዓሎም ንኸግሉ ጸቕጢ በዝሖም ኣሎ እዩ። ንጸብጻብ ወንዶስን ኣፈወርቅ ጌታቸው አለሙ President Donald J. Trump. ኣብ ቀጻሊ ወርሒ ሕዳር ኣብ ኣሜሪካ ዝካየድ ፕሬዝዳንታዊ መረፃ ብሕዚኡ ትኩረት ብዙሓት ምስሓብ ክኢሉ ኣሎ። ብፕሬዝዳንታዊ መረፃ ስዒሮም ኣብ ስልጣን ምቕጻል ዝደልዩ ጆ ባይደን ካብ ፕሬዝዳንታዊ መረፃ ባዕሎም ንከግልሉ ዝሓቱ ድምፅታት ትበዝሕዎም ነበር ፕሬዝደንት ኣሜሪካ ዶናልድ ትራምፕ ተጻራሪኡ ኣብቲ መረፃ ንክወዳደሩን ንክምረፁን ዝሓቱ ድምፅታት ብርክት ኢሎም ምስማዕ ጀሚሮም ኣለዉ።
ትራምፕ ተናሓናሒኦም ዝኾኑን ብሕፁይነት ፕሬዝዳንት ንኸይቐርቡ ሕቶ ብቕዓት ከልዕሎም ዝነበሩ ኣባላት ፓርቲኦም እንተይተረፈ ብድጋፍ ዓጅቦምዎም እዮም ነዚ ድማ ምስ ትራምፕ ኣብ ውሽጢ ዘይምስምማዕ ዝነበራ ኣምባሳደር ኒኪ ሃሊ ተረቋሒተን ዶናልድ ትራምፕ ፈተነ ቅትለት ምስ ተገብረሎም ድሕሪ 5 መዓልታት ኣብ ዊስኮንሲን ሞኪን እንትካየድ ኣብ ልዕሊ ዝጸንሐ ብሄራዊ ጉባኤ ፓርቲ ሪፐብሊካን መደረ ኣስሚዖም ትራምፕ ኣብቲ ጉባኤ ትጽቢት ዝግበረሉ መደረ ንምስማዕ እንትርከቡ ብስድሮኦም ተዓጅቦም እዮም ነይሮም ብኣሽሓት ዝቝጸሩ ዕዱማት ዝተረኸቡሉ እቲ መድረኽ ብፓርቲኦም ሕፁይ ኮይኖም ምቕራቦም ብዛዕባ ምቕባሎም ዕላዊ ዝገበሩ ዶናልድ ትራምፕ ድሕሪ ኣዋርሕ እቲ ዓወት ናትና እዩ እንትብሉ ተሰሚዖም እዮም 4 months from now we will have ድሕሪ 4 ኣዋርሕ ልዑል ዓወት ክህልወና እዩ ኣብ ታሪኽ ሃገርና 4 ዓበይቲ ዓመታት ክንጅምር ኢና ብሓባር ኮይንና ንኹሉ ዓሌት ሃይማኖት ሕብርን እምነትን ዘበነ ድሕንነት ምዕባለን ናጽነትን ክንጅምር ኢና ፕሬዝዳንታዊ ሕፁይ ሪፐብሊካን ዝኾኑ ዶናልድ ትራምፕ ኣብዚ መድረኽ ኣብ ዘስምዕዎ መደረ ንምምሕዳር ጆ ባይደን ነቒፎምዎ እዮም እቲ ምምሕዳር ነዚ ሃገር ዘይምጥን ክብልዮም ገሊጾምዎም ንሶም ኣብ ዘስምዕዎ መደረ ኣብ ኣሜሪካ ሰናይ ዝኾኑ ዘመናት እንትመጹ ሃገርና ካብዚ ዝወደቐን ብቕዓት ዘይብሉን ምምሕዳር ክነድሕና ይግባእ ኢሎም ኣቐዲምና ንሃገርና ካብዚ ዝወደቐን ብቕዓት ዘይብሉን ምምሕዳር ክነድሕና ይግባእ ኣብዚ ሕዚ እዋን ዝኾነ ዓይነት ብቕዓት ዘይብሉ ምምሕዳር እዩ ዘለና እዚ መረፃ ኣብ ታሪኽ ሃገርና እቲ ኣዝዩ ኣገዳሲ እዩ እቲ ካልእ መደረ ዶናልድ ትራምፕ ድማ ሓድነት ዝምልከት እዩ ኣሜሪካውያን ልዕሊ ዝኾነ እዋን ንሓድነቶም ክሰርሑ ከም ዘለዎም እዮም ተዛሪቦም ኣብ ውሽጢ ማሕበረሰብና ዘሎ ምክፍፋልን ዘይምስምዕማዕን ክድሕነ ኣለዎ ነዚ ድማ ብቕልጡፍ ክንትግብሮ ይግባእ ከም ኣሜሪካዊ ሓደ ዕድልን ሓበራዊ መባፅሕን እዩ ዘለና ሓቢርና ክብ ክንብል ኢና ወይ እውን ክንወድቕ ኢና ኣብ ቀረባ እዋን ኣብ ምድሪ ኣሜሪካ ኣብ ፖለቲካ ዓለም ዘለዎ ኣፈላላያት እናሰፍሑ ብዛዕባ ምምፅኦም ይዝረብ እዩ ዶናልድ ትራምፕ እውን ኣብ ብሄራዊ ጉባኤ ሪፐብሊካን ኣብ ዘስምዕዎ መደረ ነዚ ጉዳይ ዳሃሲሶምዎ እዮም ንሶም ኣሜሪካውያን ንፖለቲካዊ ኣፈላላይ እንትብሉ ዝኸፍአ መልክዕን ከይሕዝዮም ሓቲቶም ብሰንኪ ፖለቲካ ኣብ እንከፋፈለሉ እዋን በፂሕና ኢና ዝበሉ ትራምፕ ንሕና ዜጋታት ሓንቲ ሃገር ምዃንና ክንዝክር ይግባእ ኢሎም ቅድሚ ሕዚ ብዘይተረኣየ መልክዑ ኣፈላላያት ፖለቲካን ዘይምርዳእትን ኣብ ምድሪ ኣሜሪካ ይረኣዩ ኣለዉ ዝበሉ ዶናልድ ትራምፕ ኣፈላላይ ፖለቲካዊ ኣመለኻኽታ ከም ገበን ክቁፀር የብሉን ክብሉ ተዛሪቦም ዶናልድ ትራምፕ ብመልክዕ እዚ ነቲ መረፃ ንምስዓር ዘኽእሎም መገዲ እንትጸርጉን ድጋፍ እንትወሃቦምን ዘለዉ ኮይኖም በኣንጻሩ ጆ ባይደን ጸቕጢ በዚሕዎም ኣሎም እቶም ፕሬዝዳንት ኣብ ዓውዲ ፖለቲካ ዘለዎም ሰፊሕ ልምድን ፍልጠትን ኣብ ሕቶ ምልክት ዝኣትኳ ተዘይኮነም ኣብዚ ሕዚ እዋን ዘለዎም ቅዋምን ኩነታት ጥዕናኦምን ኣብ ሕቶ ምልክት ንከኣትውን ካብቲ ውድድር ባዕሎም ንከግልሉን ጸቕጢ እንትበዝሖም ይረኣዩ ኣሎም እቶም ፕሬዝዳንት ኣብ መደረኦም ብተደጋጋሚ እንትጋገዩ መገዲ እንትጠፍኦምን ባዶ ኣየር እንትጭብጡን ምርኣዮም መዘራረቢ ንክኾኑ ገይርዎም ኣሎም ህቡባት ሰባት ፓርቲ ዴሞክራቲክ እንተይተረፉ ባይደን ሕፁይነቶም ዳግም ንክሓስብሉ ንሓተቱ እዮም ብኮቪድ ተታሒዞም ኣብ ዴልዌር ኣብ ዝርከብ ገዝኦም ባዕሎም ኣግሊሎም ከም ዝርከቡ ዝተዘረበሎም ባይደን ቀንዲ ደጋፊኦም ዝኾኑ ባራክ ኦባማ እንተይተረፈ ካብቲ ፕሬዝዳንታዊ ውድድር ባዕሎም ንከግልሉ ብዛዕባ ምሕታቶም ይዝረባሎም ብርግጽ ነብር ፕሬዝዳንት ኣሜሪካ ኦባማ ንሓገዝቲ ባይደን እዮም እዚ ሓሳብ ዘካፈልዎም ተባሂሉሎም ንሶም ናይ ባይደን ኣብቲ መረፃ ናይ ምዕዋት ዕድል ተዳኺሙ እዩ ኢሎም ነብር ኣፈ ጉባኤ ተሃገር ናንሲ ፔሎሲ እውን እንተኾና ብውልቀም ንባይደን በይዞኦም ባዕሎም ይግልሉ እንተዘይኮይኑ ፓርቲና ኣብ ቤት ምኽሪ ዓብላላይ ድምፂ ክስእን ይኽእል እዩ ምባለን ተዘሪቡሎም ሴናተር ሞንታና ጆን ሴስተር ሓዊሱ ካልኦት ኣብ ቤት ምኽሪ ኣሜሪካ ዝርከቡ ዴሞክራት ባይደን ዳግም ክምረፁን ነዚ ሃገር ክመርሑን ኣይጽበዮምን ንኻልእ ዴሞክራት ንከረክቡ ኣብ ምሕታት ይርከቡ ኣነ ዳግም ተመሪፀ ነዚ ሃገር ናይ ምምራሕ ብቕዓት ኣለኒ ኢሎም ትዛረቡ ዝተሰምዑ ፕሬዝደንት ጆ ባይደን ከ ነዞም ጸቕጥታት ኢዶም ብምሃብ ካብ ፕሬዝዳንታዊ ውድድሮም ባዕሎም የግልሉ ዶ ይኾን ንዝብል ሕቶ ኣብ ቀጻሊ ዝረአ ይኸውን ሕዚ ግን ሓለፍቲ ወፍሪ ምረፁኒ ባይደን ልዕሊ ዝኾነ እዋን ኣብቲ መረፃ ንምስታፍ ድልው እዮም ይብሉ ኣለዉ ማዕድ ዜና ቅድሚ ምዛሙ ቀንዲ ነጥብታት ዜና ቀዳማይ ሚኒስትር አብይ አሕመድን ምክትል ቀዳማይ ሚኒስትር ተመስገን ጥሩነህና በፕሮጀክት ጫካ ሀገር በቆል ተኽልታት ብምትካል ሐምሎ ያሰሩ መንቢሮም
لوم زبن بمرها قبر حملو أسر كتكال كابتات لما شوعتنا بحموش بليون فلسي كساب حزر 4 بليون فلسات كم تدخلوا منيستر حرشا دكتور جرما من تيجاليتهم كابوت أي أمريكان لعلى زخنا وان حدناتهم كسر خمس جبا دونالد ترامب تزاريبهم علتهم مارزينا استخدتلكم منيرون اسلام كتالكم يمسكن مارزينا أنا مرحبونا زبيت بريهو حبيركم تانيحة دحر حيدة الغيانات أبطابا سبورت كسعب يوم نفتكتاتلو عديمة سنة زين